ወስዶም በተን ሕርቃኑ ዘይርእሰብ ልዕልትን ሕርቃኑ ብቁልዕ ዘርእሰብ ውሽጣዊ ሓይሊ ኣለዎ መጀመርታ ንኣሽቱ ቁልዒ ናብሓዊ ምስ እትኻዮ ብድሕሪኡ ንካልኦት ኢኻ እተንብትን ስለዚ ነቲ ሓዊ ንኣኻ ጥራዩ ዘይኮነ ዋላ እውን ንካልኦት እዩ ዝሃሲ ተመራመርቲ ከም ዝገልጥዎ እውን ሕርቃን ጥዕና ኸሊኡ ኣእምራውን ኣካላውን ሕማም ከስዕበና ይኽእል እዩ ከምኡ ውን እቲ ኣብ ኣካላትና ዘሎ ካብ ሕማማት ዝከላኸል ማለት ኢሚኒት ሲስተም ይበኸመ ብመሰረት ናይ ዓባይ ብርጣንያ ደይሊ ሜል ዝቐረበ ፀብጻብ ተደጋጋሚ ተሓሮ እንተደኣ ኮይንካ ብወቐ ልብን ወቓ ኣእምሮ ጥቃ ዘሎ ተኽእሎ ዝለዓለ ይኸውን ነዚ ዝተጠቕሰ ዘራግብ መፅናዕቲ ኣብ ቺካጎ ሕቡራት መንግስታት ኣሜሪካ ውን ተኻይዱ ነይሩ እዩ ከም ውፅኢቱ ከዓ ክሳብ ሞት ከብፅሓና ከም ዝኽእል ተፈሊጡ ስለዚ ሕርቃን ብዘይካቲ ኣብ ነፍስኻን ኣብ ልዕሊ ካልኦት ዘምፅ መዘዝ ዕብሪ ናይ ሂወትካውን ክሕፅት ዝኽእል ሓደገኛ ባህር እዩ ስለዚ ነዚ ተረዲእና ኩሉ ግዜ ንነገራት ብኣልታዊ ሸነ ከም ጥራይ እንዳረኣና ከምኡውን ኣብ ዘይነፀረ ነገር ተሃዊሕና ብምፍራት ኣብ ዘየድለየ ሕርቃን ምባእስን ክንኣቱ ኣይግባእን ብፍላይ ከዓ ኣብ ዝምንናታትን ስድራ ቤታትን ንሕጂ በዓል ናብታ ሕርቃን ዘስዓቦ መዘዝ እትብል ንሓንቲ ስድራ ካብ ዘጋጠመ ኣዝዩ ዝሕዝን ዛንታ ከስግረኩም ሓደ ግዜ ክልተ ምርዑዋት መፃምድቲ ነበሩ እዞም ክልተ ምርዑዋት መፃምድቲ ን10 ዓመት እኳ ኣብ ሓደሮም ተፀንዑ ውላድ ግን ኣይነበሮምን እዚ ኩሉ ዓመታት ብሓንሳብ ድሕሪ ምፅናሖም ናይ ሓዳሮም መበል 11 ዓመት ቅድሚ ምፅምባኖም ቆልዓ ክህልዎም ተስፋ ገበሩ ዋላ እኳ ስድራ ቤታቶምን መቕርቦም ክፋቱ ሒደፋፍእዎም እንተነበሩ ኣብ መንጎዞም መፃምድቲ ግን ሓያል ፍቕሪ ስለ ዝነበረ ክፈላለዩ ኣይደነዩ ብከምዚ ከዓ ኣዋርሓት ሓለፈ ሓደ ግዜ እቲ ሰብኣያ ካብ ስራሕ ንገዛ እንዳተመልሰአን ከሎ ሰበይቱ ኣብ መንገዲ ምስ ሓደ ሰብኣይ እንዳኸደት ክላርኣያ ክልቲኦም ከዓ ሕጉሳት ኮይኖም ንረኣዩ ነበሩ ድሕሪ ሰሙን ናይ ዝፍፀሙ እንተኾነ ሰበይቱ ምስ ቅድሚኡ ምስኣ ዝነበረ ሰብኣይ ኣብ መንገዲ ረኣያ ብድሕሪኡ ከዓ ኣብ ጎደናታት ተሓቋቂፎም ዘወር ክብሉ ብዙሕ ግዜ ይረኣዮም ሓደ ምሸት እቲ ምስኣ ዘዎ ዝነበረ ሰብ ኣብ ደገ ገዛ ብመኪና ኣብፅሓ ክሳናበታን ከሎ ከዓ ኣብ ምዕጉርታት ስዒሙ ኣፋነዋ እዚ ኩሉ እንዳገብሩ ከለዉ ከዓ ሰብኣይ ኣብ ማዕዶ ኮይኑ ይዕዘብ ነበረ በቲ ዝረኣዩ ከዓ ኣዝዩ ሓዘነ ምኳየ ኣብታ ዝቐፀለት መዓልቲ ድሕሪ ኣዝዩት ካብ ምስራሕ እቲ ሰብኣይ ኣብ ገዛ ኮፍ ኢሉ ነበረ ማይ ከምፅኡ ኢሉ ከዓ ኣብ ኢዱ ማይ መስተይ ብኬሪ ሒዙ ከሎ ቴሌፎን ናይ ሰበይቲ ተደወለ ኣብ ጥቕኡ ብምንባራ ተቐበላ ልክዕ ትቕብል ምስ ኣበላ ከዓ ከምዚ ድብል ድምፂ ካብ ደዋል መፀ ሄለው ዝያዳይ ከምታ ቃል ዝኣተ ኩልኪ ሎሚ ምሸት ገዛ ክመፅ እየ ተስፋ ክገብር ከዓ ኢሉ ደዋሊ ክዘርብኦ ከይወድአ እየ እዚ ክሰምዕ ስለ ዘይደለየ ነታ ቴሌፎን ዓፅዋ ሽዑን ሽዑን ከምዚ ኢሉ ሓሰበ እዚ ሰማዕኽዎ ድምፂ ናይ ሰብኣይ እዩ እዚ ከዓ ርግፀኒዐ እቲ ምስ ሰበይተይ ክዘውር ብዙሕ ግዜ ትረኣኽዎ ሰብ እዩ ከምዚ ኢሉ ከዓ ንሰበይቱ ብካልእ ሰብ ዝተመንጠለን ዝኸሰራን ኮይኑ ተሰሚዕዎ ብኡን እንዳሓሰበ ከሎ እታ ብኢዱ ሒዝዋ ዝነበረ ጥቕሚ ኬሪ ካብ ኢዱ ወዲቓ ተሓምሸሸ ድምፂ ናይ ትስብባር ብምስማዕ ሰበይቱ እናብ ጉኤት ናብ ቅድሚ ምምፃእ እንታይ ደኣ ድሓን ዲኻ ትብል ሓተተቶ ሕርቃን ክቆፃፀር ዘይከኣለ ሰብኣይ ከዓ ሕርቃን ተደፊዮን ሰበይቱ ንድሕሪ ይዳፍኣ ንሳውን ወደቐት ግና ኸ ኣይተንቀሳቀሰትን ድሕሪ ገለ ካልኢት ግን ሰበይቱ ናብቲ ስባር ጥርሙዝ ከም ዝወረቐትን እታ ዝዓበየት ስባር ከዓ ናብ ኣካላታ በሲዓ ከም ዝኣተወትን ኣስተብሃለ እስትንፋሳን ትርግታ ልባን ከረጋግፅ ዝፈተነ ግና ኸ ኣይነበራን ሰበይቱ ሞተ ኣብ ኢዳ ደብዳቤ ዝመስል ጥቕላል ወረቐት ረኣየ ወሲዱ ከዓ ኣንበባ በታ ኣብኡ ተፃሒፉ ዝነበረ ከዓ ኣዝዩ ሰንበደ እቲ ፅሑፍ ከምዚ ዝስዕብ ይንበብ ነበረ ዘፍቅረካ ሰብኣየ ዝስማዓኒ ዘሎ ስምዒት ቃላት ክገልፁ ይክእልኒ ብከምኡ ከዓ ነዛ ደብዳቤ ክፅሕፈልካ ወሲነ ልዕሊ ሰሙን ይኸውን ናብ ዶክተር የ ክረአቐኒ ቅድሚ ዝዓበ ብስራት ንኣኻ ምንጋረይ ርግፀኒና ክኸውን ስለዝኽእ ክሳብ ሕጂ ዘይነበርኩካ መብሰፀር ከም ዝኾንኩ ዶክተር ነጊሩኒ ቆልዓና ከዓ ካብ ሕጂ 5 ወርሒ ተሪፍዎ ኣሎ እቲ ክረኽቦ ዝቐነኩ ዶክተር ከዓ ነዊሕ ግዜ ጠፊኡ ዝነበረ ሓወ እዩ ሕጂ ድሕሪ መርዓና የረኺበዮም
ንዓይን ነዚ ኣብ ከብደየን ዘሎ ዕሸልካ ኣብዚ ዝኾነ ክፍሊት ብነፃ ክከናኽነና ምዃኑ ቃል ኣጢለ እዩ ንሎም ምሸት ምሳና ክድረር እውን ተባባፂዕለ እዩ ብጣዕሚ ተሓጒሰ ስለ ዘለኹ የ ዝፀፈልካ ዘለኹ ኣብ ጎናይ ደው ብምባል ብጣዕሚ እየ ዘመስግነካ ዘፍቅረካ በዓልቲ ቤትካ ብኡንብኡ ከዓ ማዕፀቱ ካሓኩሐ ንሱ እቲ ምስ ሰበይቲ ዝርእዮ ዝነበረ ሰብኣእዩ ንውሽጢ ብምእታው ከዓ ሰላም ኣነ ጆኔ ንሰበይትኻ ሓዋኤ ዘረብኡ ከይወድአ ሃንደበት ንሓፍቶ ኣብቲ ብደማ ዝተቐልቀልቆ ዝነበረ ምድሪ ተጋዲማርኣያ ተቐላጢፉ ከዓ ናብ ሕክምና ወሰዳ እንተኾነ ግን ሂወታድሮ ሓሊፋ ነበር ስለዚ ኩሉ ግዜ ንካልእ ሰብ ንምፍራት ክንህወኽ የብልናን ብፍላይ ከዓ ኣብ ዝምድናታት ክንዘራረብን ንነገራት ክነነፅሮም ይግባአን ሕርቃን ክቆፃጠረና ክነፍቅረሉ የብልናን ምክንያቱ ኩሉ ንሰምዖን ንሪኦን ሓቂ ስለ ዘይኮነን ነቲ ዝሕርቐና ከዓ ኣብ እምሮና ኮይኑ ክህውፀናን ኣሎታዊ ነገራት ጥራይ ዝሕዝበናን ነገር ኣብ ስምዒት ወፂና ሃርኢና ክንሓስበሉ ጥራይ ዝግባእ ዝኸበርኩም ተኸታተልቲ ስማርት ኔሽን ፕሮ ደገፍኩም ምትባዕኹም ኣይፈለየና እንዳበልና ሳብስክራይብ ብምግባር ናይ ወትሩ ተኸታተልትና ክትኾኑ ንዕድመኩም ኣብ ቀፃሊ ብካልእ መደብ ክሳብ ንረኸብ ሰሰናዩ ኣብ ዘለኹሞ